ሰላም ሰላም ተኸታተልቲ መደብ መርሃዊ ትረት ቴክኖ፣ ከመይ ትኾኑ? ሎሚ እውን ከምቲ ልሙድ ካብ ቋንቋ ጀርመን ብጭልፋ ሒዘ መፂአ ኣለኹ። ሎሚ ሓቢርና እንመሃረን ገለ ካብ ብሂላት ጀርመናውያን ክኾና፣ ብቋንቋ ጀርመን ድማ ሬደቬንዱንገን ተባሂሉ ይፅዋዕ። ኣብ ትምህርቲ ብዙሕ ዘይቁልቀላ ኮይነን ጀርመናውያን ኣብ ማሕበራዊ ህይወቶም ዝጥቀሙለን ቃላት እየን። ብዝያዳ ናብቲ ትምህርቲ ከብለኩም ክሳብ መወዳእታ ምሳይ ሓቢርኩም ክትከታተሉ ብኽብሪ ይዕድም። Einen Vogel haben. Einen Vogel haben ማለት ጽሉል ወይ ድማ ኣብ ርእስኻ ጭሩ ምህላው ማለት እዩ። ከምዚ ብትግርኛ እንዛረቦ፣ "ዋ፣ ስምዓኒ እንዶ ንስኻ ጭሩ ኣለካ ድዩ ኣብ ርእስኻ?" ንብል ማለት እዩ። ከምዚ፣ "ዋ፣ ጽሉል ዲኻ?" ዝዓይነቱ። ቋንቋ ጀርመን ከምኡ ንኽብሉ እንታይ ይብሉ? Einen Vogel haben። እዚ ንኸምኡ እዮም ዝጥቀሙሉ ማለት እዩ። ንኣብነት ኣብዚ ታሕቲ ክንርኢ ከለና፣ Der hat einen Vogel im Kopf። እዚ ጭሩ ኣለዎ ኣብ ርእሱ፣ እዚ ጽሉል እዩ ክትብል ተደሊኻ፣ Der hat einen Vogel im Kopf። እዚ ጽሉል እዩ ማለት እዩ። Der hat einen Vogel im Kopf። Eine Schraube locker sein oder eine Schraube locker haben ማለት ዝዘለቐ መስማር ምህላው ማለት እዩ። ሓደ ሰብ ብትግርኛ ክንዛረብ ተኾይንና ከምዚ ክንጻረፍ ከለና ንጥቀመሉ፣ "እስኻ ደኣ መስማር ጎዲልካ እዩ፣ ደሓን ኣይሕዘልካን፣ ንስኻ ደኣ መስማር ወዲቕካ እዩ" ከምኡ ንብል ኢና ማለት እዩ። እዚ ማለት ብቋንቋ ጀርመን ከዓ ከምኡ እዩ፣ ከምኡ እዮም ዝጥቀሙሉ ማለት። ሽራውበ ማለት መስማር ማለት እዩ። እቲ ሎካ ምዃኑ ድማ ቁሩብ ዝዘበለ ማለት እዩ፣ ነቀይ ነቀይ ዝበለ። ሕጂ እዚአን ክልተ ኣብነት ኣብ ታሕቲ ሰሪሐን ዘለኹ ክልቲአን ትርጉመን ሓደ እዩ። ኣብቲ ኣዘራርባ ዝፈላለያ፣ ኣብቲ እቲ ሓንቲ ብሃበን ሰሪሐ ኣለኹ፣ እቲ ሓንቲ ድማ ብዛይን ሰሪሐ ኣለኹ ማለት እዩ። እቲኣ ቁፅሪ 1 ማለት እዩ። ኦኬ፣ ቁፅሪ 1 ክንሪኣ ኢና። Bei dir ist doch eine Schraube locker። Bei dir ist doch eine Schraube locker። ንስኻስ መስመር ወዲቕካ እዩ። Du hast bestimmt eine Schraube locker። ንስኻ ብርግጽ መስመር ወዲቕካ እዩ። Du hast bestimmt eine Schraube locker። Sich etwas abschminken። Sich etwas abschminken ማለት ሜክኣፕ ምልጋስ ማለት እዩ። ሜክኣፕ ገይራ ነይራ ጓል ክተልግሶ ከላ abschminken ይበሃል። ኣብዚ ግን ጀርመናውያን ካልእ እዮም ዝጥቀሙሉ። እንታይ ይጥቀሙሉ ኣብዚ? ረሳዓይ ወይ ድማ vergiss es ትብል ምሽ? ካልእ ክንሪኦ ከለና እንታይ ትብል? Vergiss es ትብል። ኣብዚ ግን ንኣብነት ሕጂ መሓዛ ከላትኪ፣ እንታይ ትብለኪ? "ሎሚ ከይድና እስከ ከምዚ እቲኣ ስረ ከምዚ ንግዛእያ፣ ከምዚ ንግበር፣ ከምዚ" ኣብ ርእስኺ ዘየለ ጽውጽዋይ ትዕልል ማለት እዩ። እንታይ ትብልያ ሽዑ ንስኺ? "ረሲዐ እስከ በጃኺ።" Das kannst du dir abschminken ማለት ረሲዐ ማለት እዩ። Vergiss es። Einfach vergiss es ማለት እዩ። Das kannst du dir abschminken። Auf den Sprung vorbeischauen። Auf den Sprung vorbeischauen። ቅልቅል ኢልካ ምኻድ ማለት እዩ። ሓደ ሰብ ንኣብነት ፈታዊኹም ኣሎ፣ ጥምቀት ወይ መርዓ ክህልወኩም ይኽእል። ትዕድምዎ እሞ እቲ ሰብ ድማ እንታይ ይብለኩም? "እዋይ ይቕሬታ፣ ኣነ ደኣ ንግሆ ምሸትን እንድየ ስራሕ ክጥዕመኒ ዘይክእል ኣይመጽእን እየ፣ ይቕሬታ" ብለኩም። ሽዑ ንስኹም እንታይ ትብልዎ ማለት እዩ? በዚ ከምዚ ዓይነት ዘረባ እንድሕር ዛሪብኩም፣ Vielleicht kannst du auf den Sprung vorbeischauen። ዋላ ሓንሳብ ቅልቅል ኢልካ ትኸይድ ትብልዎ ማለት ሲ፣ ቅልቅል ኢሉ በቃ ብጽሕ ኢሉስ ክምለስ። Vielleicht kannst du auf den Sprung vorbeischauen። ቅልቅል ኢልካ ትኸይድ ማለት እዩ። Vielleicht kannst du auf den Sprung vorbeischauen። ኦራይት፣ ተኸታተልቲ መደብ መርሃዊ ትረት ቴክኖ፣ ንሎሚ ዝበልናዮ መደብና ኣብዚ ዛዚምና ኣለና። ካልኣይ ክፋል እውን ብዙሕ ከይደንጎኹ ክሰደልኩም እየ። እዚኣ ቪድዮ ሓጋዚት እያ፣ ጠቓሚት እያ ትብላ ተኾንኩም ምስ ብጾትኩም ሼር ምባል ኣካፍልዋ። ከምኡ እውን ንሕና ላይክ፣ ሳብስክራይብ ኣይንረስዕ። ክሳብ ብኻልእ መደብ ንራኸብ፣ ሰሰናዩ። ሰላም ቅነ ኣሕዋተይ።